ላኔት ብሂላኣ ጸበና ኣዱንያ፣ ንዓና ደግዚ ንዓኡም ፈንጠዝያ። ድርዒ ዋልታኻ ቅያታት ፈጺሙ፣ ሰነድ መዛግብካ ታሪኽ ዓሚሙ። እቲ ምንታይ ኣጻዕድዩ ዝፈልጥ ምዃና ክብረቱ፣ ሕልፈት ሰለስተ ወለዶ ንምውሓስ ልኣላውነቱ፣ ኤርትራዊ መንነተይ ስለ ዝበለ ከሕንሕኖም ቃላቱ። ካብ በዓልቲ ውዕሎ ውሉድኪ፣ ቅያ ውሉዳትኪ ተበሰሪ ኢኺ። ስለዚ ኣብ ሓራጅ ዝወርድ ሃገርን ህዝብን መሬት የብልናን ኣቱም ሰባት። ግጥሚ ህይወት ትንባር ምንባር እዩ። ግጥሚ ሓጎስ፣ ባህታ፣ ዕግበት ይፈጥር። ግጥሚ ቋንቋ መንፈስ እዩ። ግጥሚ ሓይሊ ቋንቋ እዩ። ንብዙሕ ብውሑድ፣ ንእኩብ ብውሱን ኣቢሉ ዓቢ መልእኽቲ የሕልፍ። ወለዶታት የተኣሳስር። እወታዊ ሓሳባትን እወታዊ ኣተሓሳስባን ይፈጥር። መንፈስ ኣንቂሑ ንእወታዊ ሓሳባት ይድርኽ። ግጥሚ ኩለንታ ወይ ኣድማስ ክብርታት ዘሰጋግር ሓይሊ እዩ። እዚ ብውሑድ ካብቲ ብዙሕ እናተባህለ መግለጺ ግጥምታት እዩ። እምነታ ማዕርነት ብግብራዊ ተሳታፍነት፣ ኣደ ልምዓት፣ ዋሕስ ልኡላውነት። ሓደ ካብ ዓበይቲ ጨናፍር ስነ ጽሑፍ ዝኾነ ግጥሚ፣ ናይ ሓሳባትን ድምጽን ውህደት፣ ስኒት ቅድወትን ኮይኑ ከም ነጸብራቕ ውሽጣዊ ስምዒት ይግለጽ። በዳህቲ፣ ተረኽትን ኣዘንተውትን እናተባህለ እውን ኣብ ሰለስተ ዓበይቲ ዓውድታት ይምደብ። ንመድረኽ፣ ንትረኻ፣ ንናይ ደርፊ ግጥምን ሙዚቃዊ ድራማን ይድረስ። ግጥምታት ብዘለዎም ደራኺ ሓይሊ ኣብ ነፍሲ ወከፍ መድረኽ ናይ ገዛእ ርእሶም ኣሰር ገዲፎም እዮም። ጥንታውያን ማሰኛታት ዘበገስዎ ግጥምታት ሎሚ ብመድብል ወይ ከም ሓደ ኣካል ስነ ጽሑፍ ብመልክዕ መጽሓፍ ተሓቲሙ ይዝርጋሕ ኣሎ። መሰረቱ ያታ ዝኾነ ኤርትራዊ ስነ ግጥሚ ብዝተፈላለየ መልክዕ ክቐርብ ካብ ዝጅምር መዋእል ሓሊፉ እዩ። ሕብረተሰብ ኤርትራ ካብ ስነ ቃል ተበጊሱ ናብ ጽሑፋዊ ስነ ግጥሚ ካብ ዝበጽሕ እውን ውሑድ ኣይገበረን። እምበኣር ንሎሚ ንሓደ ካብቶም ኣብዚ ዓውዲ እዚ ዝዋስኡ ዘለዉ መንእሰያት ገጠምቲ ሒዝናልኩም ቀሪብና ኣሎና። ብግብሪ ብስራሕ ብሓይሊ ጽንዓትካ እዩ በርሃው ኢሉ ዘመን መድረኽ ዕንክሊል ጌርካዮ ዝእመን። ምስግና ተኽላይ እዩ ዝበሃል። ዝያዳ ግን በታ ዋርሳይ ትብል ሳጉኡ ይፍለጥ። ኣባል ሓይልታት ምክልኻል ኤርትራ እውን እዩ። 1998 ምስ ሻምናይ ዙርያ ሃገራዊ ኣገልግሎቱ ንምፍጻም ናብ ሳዋ ወሪዱ። ፖለቲካውን ወተሃደራውን ስልጠና ዛዚሙ ናብ ኮር 271 ተመዲቡ። እቲ እዋን ቀዳማይ ወራር ሓሊፉ ካልኣይ ወራር ወያነ ዝፈለመሉ መድረኽ ነበረ። ኩሉ ኤርትራዊ ልኡላውነቱ ንምውሓስን ካብኡ ዝሕተት ንምምላስ ናብ ዓውደ ግንባር ዝኸተተሉ ግዜ እውን እዩ። ምስግና ተኽላይ ማለት ዋርሳይ እውን ኣባል ክፍለ ሰራዊት 37 ኮይኑ ኣብ ግንባር ዓዲ ሃኪን፣ ዕርዲ ማቴዎስን ካልእን ተሳቲፉ። ኣብ ሳልሳይ ወራር እውን ፎኪስ መውጋእቲ ጸበል ውግእ ጥዒሙ። ድሕሪ ሳልሳይ ወራር ድጉል ተዋህቦ ስነ ጥበብ ዝበራበረሉ ባይታ ዝረኸበ ምስግና ዋርሳይ ካብ ባህሊ በጠሎኒ እዩ ተበጊሱ። ቀልጢፉ እውን ናብ ባህሊ ብርጌድ ተሳሒቡ። ብዘቕርቦም ዝነበረ ግጥምታት ተፈላጥነት ረኺቡ። እታ ዋርሳይ ትብል ሳጉኡ ሽዑ ጠበቐቶ። ኣብ ባህሊ ብርጌድ ኣብ ዝነበረ ውዕውዕ ንጥፈታት ምስቶም ኣብ 2001 ስልጠና ፍሉይ ሓይልታት ኮማንዶ ተዓሊሙ። 2003 ናብ ሓይሊ ባሕሪ ዓሰብ ተሳሒቡ። ካብ ዓሰብ ናብዚ ሕጂ ዘለዎ ጉጅለ ባህሊ ኣውኳን ናይ ሓይሊ ባሕሪ ኤርትራ ሰጊሩ ይሰርሕ ኣሎ። ሕጂ ብዓብዩ ኣብቲ በጠሎኒ 37 ኣብቲ ዝነበርኩ ኣብ ሓይሊ ባሕሪ ምምፀይ ምልክት ናይታ በጠሎኒ ነይረ። እንደገና ከዓ በቲ ከዓ ናይ ስነ ጥበብን ግቡእ ሃገራዊ ዕማምን የበርክት ነይረ ማለት እየ። ሕጂ ናብቲ ጉዕዞ ስነ ጥበብ ቀንዲ ኣብዚ ሕጂ ደረጃ ክበጽሐዮ ዘለኹ ዘምጽኣኒ ግን ኣብ 2011 ጉጅለ ባህሊ ኣውኳን ናይ ሓይሊ ባሕሪ ኤርትራ ትምስረት ስለ ዝነበረት፣ ኣብዛ ጉጅለ ባህሊ ኸኣ ከም መራሕ መደብ፣ ገጣሚ፣ ኩሉ ኮይነ ኸኣ ይሳተፍ ኣለኹ። ራሕሲ፣ ራሕሲ ምራቑ። እቲ ትፈልጦ፣ እቲ ትፈልጦ በቃ ንሱ'ዩ፣ ንሱ'ዩ፣ ንሱ። ኣፍ ልቡ ዝነፍሕ መሬት ዋላ ይጽበብ፣ ኣብዚ ዘሳፍሕ፣ ኣብዚ ዘሳፍሕ። ሓደ ካብ መስረትቲ ኣውኳን ጉጅለ ባህሊ ሓይሊ ባሕሪ ዝኾነ ምስግና ዋርሳይ፣ ኣብታ ጉጅለ ብዝተፈላለየ ሞያ ይዋሳእ፣ ብትረኻ ግጥሚ ይፍለጥ፣ ግጥምታት ኣብ መድረኽ ወጺኡ የንብብ፣ መራሒ መደብ ኮይኑ ትሕዝቶታት እታ ጉጅለ ኣብ መድረኽ የላሊ። ምምራሕን ምእላይን መደብ ከቢድ ዕማም እዩ። መድረኽ ብምቁጽጻር፣ ውዕዉዕ ስምዒት ምስግጋርን ምንጣርን ባይታ ብምፍጣርን ዝህልዎ ሓላፍነት ስራሕ እውን ቀሊል ኣይከውንን። ካብ ዓመት ናብ ዓመት ተመክሮኡ ክዓቢ ከም ዝኸኣለ እዩ ዝገልጽ ምስግና ዋርሳይ። ኣብ ምምራሕ መደብ ነቲ ጉጅለ ባህላዊ ኣኳን ገና እውን ኣብኡ ስለ ዘለኹ ከኣ ገና መራሕ መደብ ኣለኹ ማለት እየ። ቅድሚኡ ከኣ መራሕ መደብ ኣለኹ ብሓይልታት ከኣ ካብ ዝገርመካ፣ ብዘን ጉጅለ ባህልታት ናይ ቦጦሎኒ ክብለካ ከለኹ ባዕለይ እየ ነቲ ጉጅለ ባህሊ ኣይኮነን ማለት እየ። ሕጂ ውጽኢት ናይቲ ነዊሕ ተመኩሮ እዩ ኣብዚ ደረጃ እዚ ከብጽሓኒ ዝኸኣለ። ደሓር ከኣ ገጣማይ መራሕ መደብ ክኸውን ኣለዎ፣ መራሕ መደብ ከኣ ገጣማይ ክኸውን ኣለዎ። ኩሉስ ክፈልጦ ኣለዎ ማለት እየ። ስለዚ ብኡ ስለ ዝመጻኹ ከኣ ኩላቶም ዝሰርሖም ስራሓተይ ኣብ ርእሰይ ወዲኦም እየ ዝመጽእ። ሰላም፣ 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 ሰላም። ኣብ መላእ ዓለም ኬንኩም ንመደባት ጉጅለ ባህሊ ኣውኳን ሓይሊ ባሕሪ ኤርትራ ትከታተሉ ዘለኹም ዝኸበርኩምን ዝኸበርክንን። መጽሓፍ ነባርን ኣብ ኢድ ነፍሲ ወከፍ ግዱስ ይበጽሕ፣ ኣብ ማዕኸን መወከሲ ይኽዘን፣ ነባሪ ሰነድ እውን እዩ። መጽሓፍ ግጥሚ እውን ናይ ገዛእ ርእሱ ጠባያትን ቅርጽን እዩ ዝውንን። ምስግና ዋርሳይ ነቲ በብእዋኑ ኣብ ዝተፈላለየ መድረኽ ዘቕርቦም ዝነበረ ጽሑፋት ግጥሚ ክጥርንፍ ተበጊሱ። 2019 ብመልክዕ መጽሓፍ ከሕትሞ ወሰነ። ሓደስትን ቅድሚ እቲ እዋን ብጋዜጣ፣ ሬድዮን ቴሌቪዥንን ዝቐርቦም ግጥምታት ዝሓቖፈት መጽሓፍ ናብ ኢድ ኣንበብቲ ኣቕሪቡ። ዕላማን ትሕዝቶን ናይታ መጽሓፍ ብሓፈሻ ነቲ ዝነበረ መስርሕን ኣሰራርሓን ከኣ ብኸምዚ ይገልጾ። ካብ ዘመነ ሓይልታት ጀሚረ ኣብቲ ዝነበርኩ መሳርዕ ብጋዜጣ ሓዳስ ኤርትራ፣ ብቴሌቪዥን፣ ብሬድዮ እውን ይከታተል ስለ ዝነበርኩ፣ ብፍላይ ከኣ ሬድዮ ይከታተል ስለ ዝነበርኩ፣ ኣብኡ እውን ግጥምታት ይቐርብ ስለ ዝነበረ፣ ብዓቕሚ ገለ ግጥምታት ክጽሕፍ ክኢለ እየ ማለት እየ። ብድሕሪኡ ዕድላት ኣብ ዝረኸብኩሉ ከኣ ደብዳበ ዓሺግና ንጋዜጣ ሓዳስ ኤርትራ ንሰድድ ነይርና። ኩሎም ግጥምታት ከኣ ከም ዝበልኩኺ ኣብ ጋዜጣ ሓዳስ ኤርትራ ሕጂ ብዘይ ቀልዓለም ኣነ ንሚኒስትሪ ዜና ደጋጊመ እየ ዘመስግኖም። ምኽንያቱ ኣስታት 50 ዝኸውን ግጥምታተይ ኣብ ጋዜጣ ሓዳስ ኤርትራ ወጺኦም። ከምኡ እውን ኣብ ማህደር ጀጋኑ ሰውራ ዝወለዶ ሕልና፣ ናይ ሌተናል ኮሎኔል ጠዓመ ትኩእ፣ ሰላታ ተጋዳሊት፣ ከምኡ እውን ሸጋጥ ባሕሪ፣ ገለ ብርክት ዝበሉ ጽሑፋት ኣብ ማህደር ጀጋኑ፣ ኣብ ድምጺ ሓፋሽ ሕጂ ብዙሓት እዮም። ሽዑ ኣንታ ዋርሳይ ግጥምታትካሲ ብደረጃ መጽሓፍ ዘይተሕትሞም ዝብል ርእይቶ ምስ መጸ፣ እዞም ኩሎም ግጥምታተይ ጠርኒፈ ብደረጃ መጽሓፍ ከሕትሞም ክኢለ ማለት እዩ። ሓይሊ ጽንዓትካ እዩ ሃገራዊ እምነት፣ ሃገረይ መዝሙርካ ወትሩ ዘንተ ዕለት። ኤርትራዊ ዜጋ ኣብ ስደት ዘለኻ፣ ውቁጥ ፍቕሪ ሃገር መን እሞ ከማኻ። ብዘይካ እቲ በብእዋኑ ኣብ ሬድዮ፣ ቴሌቪዥንን ጋዜጣን ዘቕርቦም ዝነበረ ግጥምታት፣ ንልዕሊ 10 ድምጻውያን እውን ናይ ግጥሚ ደርፍታት ደሪሱ እዩ። ካብ ዝተሓተ ናብ ዝለዓለ ደረጃ እዩ ደይቡ። ናብዚ ሕጂ ዝበጽሖ ቁመና ክድይብ ነዊሕ ግዜን ሓያል ጻዕርን ሓቲትዎ። ካብ ባህሊ ቦጦሎኒ ኣትሒዙ ናብ ደረፍቲ ግጥምታት ሙዚቃ ክደርስ ኣቕኒዑ። ብደረጃ ሃገር ደሓን ዝኾነ ተቐባልነት ናብ ዝረኸቡ ደርፍታት እውን ሰጊሩ። ልዕሊ 50 ደርፍታት እውን ኣብ ዝተፈላለየ ሃገራዊ መደባት ከቕርብ ክኢሉ። ዛጊት ንሱ ዝደረሰሎም ገጠምቲ፣ ኣገባብ ኣሰራርሕኡን ትሕዝቶን ናይቲ ደርፍን ከምዚ ይዝክሮ። ኣብዚ ናይ ደርፊ ግጥሚ ካብ ዝገርመኪ ብርክት ዝበለ ደርፍታት ኢና ኣቕሪብና ዘለና። ብሕጂ ዝወፁ ዘለውን ኣብ ህዝቢ ዝተዘርግሑን ስራሓት ማለት እዩ። ሕጂ ካብ ዝገርመኪ ናተይ መሳርሕቲ ኣለዉ፣ ኣዝየ ዘመስግኖም ገዳይም ድምፃውያን ማለት እዩ። ብሰላ ናቶም ሞራልን ሓገዝን እየ ኣብዚ ደረጃ ዝበፂሐ ክብለኪ ይኽእል ማለት እየ። እታ ቀዳመይቲ ኣብ ህዝቢ ዝዘርጋሕናያ ግን ፅቡቅ ግብረ መልሲ ዝሃበትና ንዓና ሕጂ ምድረ ማያዊ ናይ ሓይሊ ባሕሪ ኤርትራ ማለት እዩ። ምክንያቱ ምድረ ማያዊ ሓይሊ ባሕሪ ኤርትራ ነቲ ኣብ ባሕሩን ኣብ ምድሩን ኮይኑ ሃገር ዘጽንዕ ዘሎ ኣርካን ዝኾነ ጅግና ዝገጠምኳ ግጥሚ እያ። ሕጂ እዛ ምድረ ማያዊ እትብል ግጥሚ ብተስፋልደት መስፍን ወዲ መስፍን ከምኡውን ኣማኑኤል ወልደጋብር ሞሞና ዝሰራሕኳ ስራሕ ኣብ ህዝቢ ኸዓ ዓቢ ተቐባልነት ዝረኸበት ስራሕ እያ ማለት እዩ። ገለ ካብታ ስራሕ ናይታ ስራሕ ከስምዓኪ ኢለ። ምድረ ማያዊ ሓላወ ሰናስን ጎይታ ቀይሕ ባሕሪ፣ ስራሕ ቅያ ኣርካን ናይ ትማሊ፣ ውህደትካ ሰሚሩ ኣጋር ምስ ታንከኛ፣ ወናም ተኳሲ ሃብሮም ባሕረኛ፣ ዘርኢ ናይ ፈልስኻ ሕድሪ ናይ ኣናብስ፣ ግምጃ ጽንዓትካ ክብርታት ዘውሕስ፣ ኣለዳ ገስጊስካ ብንያት ተውግሖ፣ ብግብሪ ትስዕሮ ንግድል ብድሆ፣ ገምበል ቀይሕ ባሕሪ ብተግባር ዝልለ፣ ዋልታ ምድርን ባሕርን ኣብ ሪሙ ዘጽለለ፣ መድሕን ባሕሪ ኢኻ በኹሪ ዓባይ ሽዑላ፣ ማህደር ከብሒ ታሪኽ ዘይነጽፍ ዒላ፣ ጨዳዲ ማዕበል ኢኻ ኣርሓ መዋእል፣ መዋዕሎኻ ደሴት ሓራት ሃርሚል እናበለት እያ ትቕጽል። ሓላወ ሰናስን ጎይታ ቀይሕ ባሕሪ፣ ስራሕ ቅያ ኣርካን ናይ ትማሊ፣ ውህደትካ ሰሚሩ ኣጋር ምስ ታንከኛ፣ ወናም ተኳሲ ሃብሮም ባሕረኛ። ባሕሪ ከም ምንጪ ሓሳብ ስነ ጥበብ ይእመን። ኩላቶም ሓሳባትን ኣተሓሳስባን እውን ብትምሳሌ ባሕሪ ይግለጹ። ባህርያዊ ጸጋታት ንብድሆታትን ዕድላትን ምንባር ብባሕሪ ይውከሉ። ዓቐብ ቁልቁል ህይወት ብሓፈሻ ብመስመር ብሶላ፣ ማዕበልን ርግኣት ደሴታትን ካልእን ብፍላይ ሰብኣዊ ክብርታት፣ ዕላማ፣ ጽንዓት፣ ትብዓት፣ መትከልን እምነትን እውን ይግለጽ። ኣብ ኣገዳሲ ጂኦግራፋዊ መስመር እተደኮነ ቀይሕ ባሕሪ ኤርትራ እውን ናይ ገዛእ ርእሱ ፍሉይነት ኣለዎ። መብዛሕትኡ ግጥምታት ምስግና ዋርሳይ ምስ ባሕሪ ዝተኣሳሰረ ምዃኑ እዩ ዝሕበር። እወ፣ ሕጂ ብዓብዩ ኣነ ኣባል ሓይሊ ባሕሪ ኤርትራ እየ፣ ኣብ ጉጅለ ባህሊ ኣውኳን ኣለኹ። ቀዳማይ መብዛሕትኡ ግዜ ኣነ ንጉጅለ ባህሊ ኣውኳን ሓይሊ ባሕሪ ኤርትራ ኣብ 2011 እየ መፂአ። ምክንያቱ ኣብቲ መሳርዕ ናይ ፍሉይ ሓይልታት ኮይነ ግቡእ ኣበርክቶ ይገብር ነይረ። ብዓብዩ እተን ደሴታትና ኣብ ማእኸል ባሕሪ እቲ ባሕርያ ዘሕልፎ ህይወት፣ ህይወት ባሕሪ ኣዝዩ ከቢድ እዩ። ምክንያቱ ባሕረኛታት ኣብ ማእኸል ባሕሪ ኮይኖም ኣብ ማእኸል፣ እሞ ኸዓ ብኮምፓስ ዘይኮነ ብተውህቦ ከዋኸብቲ እናጠመቱ እዮም። ቀሊል ነገር ኣይኮነን። ኣዝዩ ገጂፍ ዝኾነ ናብዚ ገዛእ ርእሱ ታሪኽ ኣለዎ ማለት እዩ። ስለዚ ግድን እየ ነቲ ባሕሪ ክጽሕፈሉ ማለት እዩ። ምክንያቱ እቲ ባሕሪ ናይ ገዛእ ርእሱ ከም ዝበልኩኺ ኣብ ባሕርን ኣብ ምድርን ኮይኖም እሞ ኸዓ ኣብ ማእኸል ደሴት ኮይኖም ቀሊል ነገር ኣይኮነን። ስለዚ ነዚኦም ኣርካናት ከዓ ገለ ነገር ዘየበርክተሎም ኢለ እየ ክጽሕፍ ክኢለ ማለት እየ። ኣይንንባዕ፣ ኣይንንባዕ፣ ኣይንንባዕ። እንታይ ዝና ዶ ይነብዕ እዩ ዝሰበረ ቁራብዓት? ሓድነት እምነትካ ህላወ ዝጠመረ፣ ኣይገርመካን እዩ ዓሎቕ መፈንጥራ፣ ንስኻ ኢኻ ሓበንዛ ኤርትራ። ስኒት ካብ መለለዪ ኣባላት ሓይልታት ምክልኻል ኤርትራ እዩ። ካብ ብሉጽ ማሕበራዊ ክብርታቱ ተሳኒኻ፣ ተደጋጊፍካ፣ ብፍቕሪ ምንባር ሓደ እዩ። እቲ ትማሊ ኣብ ገድሊ ኤርትራ ናብ ዝለዓለ ጫፍ ዝበጽሕ ብጻይነት፣ ወለዶ ሎሚ እውን ነዚ መድረኽ ብዝዳረግ ሚዛን ይቕጽልዎ ኣለዉ። ሕድሕድ ምክብባር፣ ብፍቕሪ ምንባር፣ ስጋይ ስጋኻ ምባል እውን ኣርማ መንእሰያት እዩ እንተተባህለ ምግናን ኣይኮነን። ኣብ ስነ ጥበብ ብሓፈሻ፣ ኣብ ዕለታዊ ህይወት ከኣ ብፍላይ ተኸኣኢልካ ምንባር መተካእታ ዘይርከቦ ኣማራጺ እዩ። እዚ ክቕጽል ዝግባእ እዩ። ብጾቱ ብዛዕባ ዋርሳይ ከምዚ ይብሉ። ብፍላይ ኣብቲ ናይ ስነ ጥበብ ኣብዚ ሚኒስትሪ ዜና ኣብቲ ናይ ግጥሚ መደብ ምስ ጀመርና እቲ 2001 2002 ግጥምታት ይሰድድ ነይሩ። እንደ 37 እዩ ነይሩ ኮር 271። ሕጂ ድሕሪ 2023 ድዩ? 2003 ናብ ሓይሊ ባሕሪ ከይዱ። ሕጂ ኣነ ንዋርሳይ እንታይ ከም ሽሙ ዋርሳይ እንድዩ፣ ማለት ነዊሕ ዓመታት ኣብቲ ገድሊ ጸኒሑ እዩ። ሕጂ እቲ ግጥምታቱ ምስቲ ናቱ ተመክሮ ማለት እሱ ዝነብሮ ዘሎ ስለ ዝኾነ፣ ካብኡ ተበጊሱ ነቲ ናይ ጅግንነት፣ ናይ ጽንዓት ህዝቢ ኤርትራ፣ ናይቲ ንሓይልታት ምክልኻል፣ ከምኡ ምስ ባሕሪ ዝተኣሳሰሩ፣ ኣዝዮም ብሉጻት ዝኾኑ ግጥምታት የፍሪ ኣሎ ማለት እዩ። ባዕልኻ ኢኻ ግዜ ከም ትኾኖ ትኸውን፣ ኩሉ ኢኻ ንስኻ ጸሓይን ኮኾብን። ስዒርካዮ መድረኽ፣ ሓሊፍካዮ ዝመረረ፣ መን ምዃንካ ንቕሓትካ ዘመስከረ። ሓደ ካብቲ ሓደ ዘይሰናነፉ ስራሓት እዮም ዘለውዎ። ኣብ ግጥሚ ኣዝዩ ሓያል ንፉዕ። ኣብ ግጥሚ ጥራይ ዘይኮነ፣ ከምዚ ኣቐዲምና ክንሰምዖ ዝጸናሕና መጽሓፍ ኣላቶ። ኣብ ምምራሕ መደብ ኣዝዩ ብውሕሉል ጥበባት ዘቕርቦ ናቱ ፈጠራውነት ነገር ከኣ ምምራሕ መደብ ንፉዕ እዩ። ደኺመ ዘይብል ዝያዳ ዝኾነ በቃ ምስልቻው የለን፣ ምድካም የለን። ብሉጽ ዝኾነ ፍረታት ናይቲ ስራሕ ከኣ ኩሉ ሰብ ዝምስክሮን ዝሪኦን ኣብ ግጥምታቱ፣ ኣብ ኩሉ ነገራቱ በቃ ብሉጽ ዝኾነ ስራሓት ኣለዎ። መይቱ ኣይትበሉ፣ ተኣምራት ዝፈጠረ፣ ፈጢሩ ዝተፈጥረ፣ ትንፋስ ኣግዚሙ በጃ ዝሓለፈ። ምስ ዋርሳይ ኣብ ናይ ፈንቅል ስራሓት ኢና ንፋለጥ። ኣነ ኣብኡ ከም ሰኣላይ፣ ከም ኣወሃሃዲ መደብ ኮይነ ክስእል ከለኹ ናይቲ ዞባ ሰናዳይ፣ ዋርሳይ ከኣ መራሒ መደብ ኮይኑ ይነጥፍ ነይሩ። ኣብኡ ኢና መጀመርያ ሌላና። ስለዚ ካብ ሽዑ ኣትሒዙ ይምስጠኒ ነይሩ እቲ ኣሰራርሑ። ምኽንያቱ ኣብቲ መራሒ መደብ ባዕሉ ዝገጥሞም ነቲ መደብ ዝኾኑ መሊሶም ሓይሊ ዝህቡ ስራሓት የቕርብ ስለ ዝነበረ፣ በዚ ኣብኡ እዩ ሌላና። ስለዚ ከም ንፉዕ ገጣማይ፣ ከም ጻዕራም ሰብ እየ ዝፈልጦ፣ ኣብቲ ዝገብሮ ንጥፈታት ስለ ብቐረባ ዝርእዮ ማለት እዩ። ወራሲ መትከል ኣማን ብኣማን፣ ኣማን ብኣማን፣ መትኒ ሓድነት ሽደን ጎብለል ኣማን ብኣማን፣ ኣማን ብኣማን፣ ወርቃዊ ሻነት። ፍንጃል ቤሶምና በትከውልና ፍቕሪ፣ ስውኣትና ለገስቲ ፍቕሪ። መርኣያ እምነትካዩ ሃገራዊ ጥምረት፣ ሓድነት ጽንዓትካዩ ክብረት ዘንተ ዕለት። ፈውሲ ልቢ መትኒ መኣዛ፣ ፋኑስ ኳንኪ ቀንዴል ብርሃን ገዛይ፣ ብርሃን ገዛ። ሕድሪ ናይ ኣናብስ። ኣናብስ፣ ኣናብስ፣ ኣናብስ። ግምጃ ጽንዓትካ ክብርታት ዘውሕስ፣ ክብርታት ዘውሕስ። እወ፣ መጀመርያ ምድረ መያዊ ትብል ስራሕ ምስ ሰራሕኹዋ ብህዝቢ ይኹን ሰራዊት ዓቢ ተቐባልነት እያ ረኺባ። ሕጂ ከምቲ ኣቐዲመ ዝበልኩኺ ንሓይሊ ባሕሪ ኤርትራ ክትገልጾ እውን ኣይትኽእልን ኢኻ። ምክንያቱ ገጅፍ ዝኾነ ታሪኽ እዩ ሓይሊ ባሕሪ ኤርትራ። መወዳእታ ዘይብሉ ታሪኽ እየ ዝብለኪ ዘለኹ። እሞ ኸኣ ኣብ ማእኸል ባሕሪ፣ እሞ ኣብ ደሴታት ኮይንካ እተሕልፎ ህይወት ቀሊል ነገር ኣይኮነን። ስለዚ እዞም ኣርካናት ዝኾኑ ጀጋኑ ዝኾኑ ሓይሊ ባሕሪ ኤርትራስ ገለ ነገር ዘይብለሎም። ምክንያቱ ናይ ሓይልታት ብዙሕ ግጥምታት ጽሒፍና ኢና፣ ኣብ ሃገራዊ በዓላት ይኹን ኣብ ነፍሲ ወከፍ ማለት እየ። ሕጂ ብዛዕባ ናይ ሓይሊ ባሕሪ ኤርትራ ግን ኣብ መብዛሕትኡ ግዜ ኣነ እውን ኣይረኤኹን። ካብኡ ጀሚረ ገለ ነገር ስምዒታት ክፈጥረለይ ክኢሉ። እዛ ወዲ ባሕሪ ትብል ስራሕ ኸኣ ከም ዝበልኩኺ ንሕና ነታ ስራሕ ምስ ሰራሕናያ፣ ኣብ ሓይሊ ባሕሪ ኤርትራ ሒዝናያ መጺና ማለት እዩ። ሓይሊ ባሕሪ ኤርትራ ኸኣ ምስ ረኣይዋ እታ ስራሕ፣ እታ ስራሕ እውን ብቕዕቲ ምዃና ምስ ተነገረና ኸኣ ናብ ህዝቢ ክንዝርግሓ ክኢልና ማለት እዩ። ወዲ ባሕሪ። ርእዮ ምስልኻ ቅርሲ ተደኪኑ፣ ታሪክካዩ ዝዕለል መስሕብ በጻሕቲ ኮይኑ። ኣብኡ እቲ ዝገረመኒ፣ ብጣዕሚ ካብ ኣጀማምራ ሓይሊ ባሕሪ ባሕርያ ክበሃል ከሎ ኣትሒዙ ክሳዕ እዚ ሕጂ ዘሎ እዋን እዩ ጽሒፍዋ። ምስ ሰማዕኹዋ ብጣዕሚ መሲጣትኒ። ኣነ ኸኣ ብምሉእ ወኒ ክተሓጋገዞ ምዃነይ ቃል ተኣታቲና ማለት እዩ። ድሕሪኡ ናብ ስራሕ ኣቲና ማለት እዩ። ኣነ ሽዑ ምስ ረኣኹዋ ብኸመይ ክትእለ ከም ዘለዋ ሓሲበ ማለት እዩ። እቲ ስእሊ ኣበይ ኣበይ ክሰኣል ከም ዘለዎ መጀመርያ ሓሲበ ማለት እዩ። ዝያዳ ግን ድሕረ ባይታ ዘሎ ስእሊ ወይ ከዓ እቲ ናይ ቀደም ስእልታት እዩ ኣሰኒኻ ትስራሕ ምዃና ስለ ዝፈለጥኩ ግን ንዕኡ ዝኸውን ስእልታት ምስ እዚ ሓይሊ ባሕሪ ተረዳዲእና፣ ሚኒስትሪ ዜና ከዓ ሰናይ ፍቓዱ ኮይኑ ከዓ እቲ ዝግባእ ስእልታት ሂብና፣ ነተን ስእልታት ከዓ ብተገዳስነት እቲ ግጥምታት ዝብሎ ዘሎ ኣቢልና ከዓ ኣብ ቦትአን የእቲና ክንሰርሐን ከዓ ተሰማሚዕና ማለት እዩ። ሓይሊ ውሽጥኻዩ ሓድነት ዘንጎድጎደ፣ ዛንታ ቅያኻ ትንግርቲ ወለዶ፣ ህያው ውህብቶኻ ውሽጥኻ ዝፈረዶ። ኣንታ ሉል ባሕሪ መትኒ መላግቦ፣ ሓይሊ ህላወኻይ ሰኒድወ ሓቦ፣ ምስሊ ጽባቐኻ ፈጢሩለይ ትዝታ፣ ረዚን ታሪኽ ኮይኑ ዘይውዳእ ዛንታ። ጥበብ ተውህቦ ይደሊ። ተውህቦ ብጻዕርን ሓርኮትኮትን ክዓቢ ይሓትት። ሎሚ ዝረኸብካዮ ዝና ጽባሕ ክትሰርሓሉ ደኣ እምበር፣ ኣብ ፌርማታ ኣውቶቡስ ወሪድካ ደው ምባል ዝዕድም ኣይኮነን። ካብ ትማሊ ሎሚ፣ ካብ ሎሚ ጽባሕ ዝበለጸ ስራሕ ክፈጥር ጥበብ ይሓትት። ዓለም ንግሆ ንግሆ እትፈጥሮ ዘላ ቴክኖሎጂካዊ ምዕባለ ብሓያል ጻዕርን ስራሕን ጥበብ ስለ ዝኾነ፣ ንገጣማይ ምስግና ተኽላይ እውን ዝሓሸን ዝበለጸን ፍርያት ከቕርብ ንምነየሉ። መጽሓፍ ታሪኽ ውዕሎኻ ጌና ብላህመቱ፣ ንጣብ ከይተላዕሎ ሕመረት ዕምቆቱ። ትኸደኒ ኣለኻ፣ ትሓልፍ ኣለኻ፣ ኣብታ ዘይትተርፍ ዕምሪ፣ ልቢ ሂብካ ሓዲግካለይ ፍቕሪ። ድቃስ ስኢነ መንፈሰይ ተረቢሹ፣ ውዕሎኻ ክገልጾ ከቢድኒ ምስጢሩ። ብርዐይ ተጸንቂቑ፣ ኣእዳወይ ደሪቑ፣ ምፍላጣ ስኢነ ነብሰይ ብኣጋ ብጊሓቱ። ባሕሪ ኮይኑ ታሪኽካ ምስናዱ ስኢነ፣ ዓቕመይ ተጸንቂቑ፣ ዝከኣለኒ ፈቲነ። ውሽጠይ ረቢጽኒ ምሒር ከቢድኒ፣ ትሓተኒ ኣላ ነብሰይ። ሞዛይክ።